مرحبا يا حواتي أبتز اللخمو سلام كتلو لي تسفاي قبر كم تابت حدا فيديو زبالكون تاين نتبي إزد لنا ورقة ناي جرمن كنركب حجة خاني أبقلي بيت صحفات انتهي بلوخا فيست فترة إزد لكا قوام السراح إزد لكا ناي قزياو السراح نحرار لكاس أين قبلك كانينا زبلوخا اللو حقي إذا قن ما آسيو مبزحتو جزء اندحر ابتزحلف عمتات حنسب تطويلك حنسب منقسي خيلك حنسب سرح اتيخا بتايت اربايت سريحخا اندحر كومو خوينو قصالي كومو خبلخا شعو يخلو يوم مالتيو بركه قوامي كونن اب مصا خمانسني አይፈልጡን ዮም ካብ መንግስቲ ዲኻ ክትነብር ወይ ድማ ናይ በሐቅ ነብስኻ ክትክእለሎም ኢኻ ሳቶም ከኣነ ነብሱ ዝክእለሎም ሰብዮም ዝደልዩ እምበርናቶም ዜግነት ክህቡ ከም ዝሳቶም ክኽእልዎ ካብ እንዳፈለጡስኒ ኣይህቡኻንም ብሓፂር እቲ ወረቐት ናይ ጀርመን ሕጂ እዚ ከዓ እንታዮም ዝገብሩ ኣብ ከምኡ እንድሕር ኣብቲ ዝሓለፈ ዓመታት ከምኡ ነርካ ስለዚህ እንድሕር ክሳብ ሕጂ ከምኡ ነርካስ unbefristet እዚ unbefristet ታይዝባል እዚ ፌስት አንስቴሉንግ ዘድለካ ማለትስኒ ቀዋም ስራሕ ዘድለካ ክብሉኻ ይፍቀደሎም እዩ እንድሕር ተኣዞ ተጦትብል ተሰርሕ ኮይንካ ቀጻለ ማለት እዩ ኣብኩም ማኣስዮም እዚ ከኣነ እንድሕር ንኣብነት ምንድስ ሎን ጥራይት ወሃብ ኮይንካ ምንድስ ሎን ማለት ሚኒመም ዌጅ እቲ ዝወሓደ ብሕጋዊ ዝፍቀደልካ እሱ ጥራይ እንድሕር ትእቱ ኮይንካ ኣብዚ እዋን እዚ ሕጂ 12 ገለን ኦይሮ እዩ እሱ ጥራይ ግን ዝመጽ ዘሎ ዓመት ከብዝሕዎ ይብሉ ኣለው ኣይ ተወደአናሎ ካብ ኣፕሪል ይመስለኒ anyway እንድሕር እቲ ዝተሓተ ደሞዝ ኣለካ እቲ ሪስክ ላዕሊኡ ሳይት ኣርባይት ፊርማ እንድሕር ትቀጻለ ትሰርሕ ኮይንካ ከማን ንግዝያዊ ጥራይ ዝኾነ ሽዑ ከማን ቀዋም ክስታይ ሪስክ ኣሎ ናብ መንግስቲ ክትምለስ ከም ዝኾንጋ ሕጂ እንታዮም ዝገብሩ እዚ ፕሮግኖስ ኤንሻይዱንግ ዝበሃል ኣሎ እዚ ከዓ ከምዚ ፎካስት ዓይነት ከምዚ ግምት ይወስዱ ማለት እዩ እዚ ሰብ እዚ ስኒ ኣብ መጻእ ከማን ቀጻሊ ሓንሳብ ጠጦ ክብሉ ሓንሳብ ክሰርሑ ስለዚ ዝግምቱ ከዓ ከምኡ እቲ ኣብ ወረቐት ናይ ጀርመን ክህቡኻ ብቐሊሉ ኣይደልዩን እዮም ኢላ እንድሕር ኣውስቢልዱንግ ኣለካ ወይ ድማ ሰርቲፊኬት ናይ ዩኒቨርሲቲ እንድሕር ኣለካ ሰርቲፊኬት ናይ ዝኾነ ኣውስቢልዱንግ እንድሕር ኣለካ ካብዚ ነገር ትወፅእ ማለት እዩ ወይ ድማኒ ፌስት አንስቴሉንግ ፌስት ፈትራግ ናይ ስራሕ ቀዋሚ ስራሕ ክህልወካ ኣለዎ ማለት እዩ እንድሕር ኣብ ዝሓለፈ ዓመታት ሓንሳብ ጠጦ ሓንሳብ ትሰርሕ ኮይንካ ነርካ ማለት እዩ ኣብ ከምኡ ክሓድኻ ይፍቀደሎም እዩ እንድሕር ከምኡ ኖኖ እስኻስኒ ሓንሳብ ጠጦ ትብሊኻ ሓንሳብ ትሰርሒኻ እንድሕር ትብል ኢሎምኻ ብዝከኣል መጠን ቀዋሚ ስራሕ ንቐጻሊ ቀጻልነት ዘለዎ ክተምጻሎም ፈትን እንድሕር ኣውስቢልዱንግ ክትገብር ዘይትኽእል ኮይንካ ኣውስቢልዱንግ እንድሕር ጌርኩም ከዓ ዝበለጸ እዩ ንዓኻ ኸማን ዝበለጸ እዩ ማለት እዩ እዚአን ከዓ ክብለኩም ይደሊ ሓንቲ ነጥቢ ከዓ ክብለኩም ዝደሊ ብዙሕ ግዜ ኣብ ሓበሻና እንታይ ይሰምዕ ከምዚ ኣማራጭ ኮይኑ ይስማዕ ነቲ ሰብ ኣማራጭ ከምዚ ወይ ክሰርሕ ይኽእል ወይ ኮፍ ክብል ይኽእል ከምኡ ግን ዝበሃል የለን እቲ ገንዘብ ዝህቡና መታን ድኽነት ኣብቲ ሕብረተሰብ ከይበዝሑ ወይ ኣብ ደገ ከም ኣብ ካልእ ዓዲ ድኻ ሓደ ድኻስኒ እንድሕር ሓገዝ ዘይብሉ ካብ መንግስቲ ክልምን ኣለዎ ምሽቶ መታን ካብ ከምኡ እቲ ሰብ ኣብ ከምኡ ከይወድቕ ኢሎም እዮም ዝህቡና እምበር ኣማራጭ ስለ ዝኾነ ኣይኮነን ከምዚ ስኻ ክትመርጽ ትኽእል ማለት ኣይኮነን ከምዚ ብዙሓት ሰባት ሕጂ ብዚ ከምዚ ክላ ድሓን ሕጂ ኣውፅኦምን ኣለዉ ቁሩብ ክዕርፍ ወይ በቃ ድሓን ሕጂ ሳይሰርሕ ነደ ይሰሪሐ ወይ ኣይሰራሕኹ ኩሉ ሕደ እዩ እስኻ ይኮንካ እንትመርጾ ክትሰርሕ እንድሕር ትኽእል ኮይንካ ብጥዕናኻ ጥዕናኡ ኩሉ ሙሉእ እንድሕር ኣለካ እቲ ሕጊ ክትሰርሕ ኣለካ እዩ ዝብል ኮፍ ክትብል ትኽእል ኢኻ ኣይብልኒ ወይ ክትመሃር ወይ ክትሰርሕ ኣለካ እዩ ዝብል ኣማራጭ ኣይኮነን ብዙሕ ግዜ ከምኡ ስለ ኣብ ዕላል ድዩ ኣብ ክስታይ ከምኡ ስለ ዘስተባሃልኩ ከምዚ ኣማራጭ ይመስሎም ኣማራጭ ግን ኣይኮነን it's not an option just እቲ ሕጊ ዝብል ክሰርሕ ዝኽእል ክሰርሕ ኣለዎ ወይ ክመሃር ኣለዎ እንድሕር እሱ ምኽንያት ብቑዕ እንድሕር ዘይብሉ ማለት እዩ ተረዲእኹምኒ ስለዚ እዚኣ ኸማን ኣገዳሲት እያ ከምኡ ከዓ ናይ ኣዴታት ከማን ወሊድካ እንድሕር ኮይንካ ኪንደርጋርተን እንድሕር ኣሎ እቲ ቆልዓ ክትሰርሕ ኣለካ ሕጂ ገሊአን ኣዴታት ከማን ዝፀሓፋለይ ወይ ዝሓታን ኣለዋ ስለ ዝግድድዎ ናብ ገሊኡ ዓዲ ኪንደርጋርተን ኣሎ ወድኺ ወይ ጓልኪ ሕጂ ከዓ ስርሒ ገለ ምሽ ይብልዎን
ናይ ግድን ዶ ክሰርሕ ኣለኒ ዋ ናይ ግድን ዎ በርከ ያ ሰሪሕኻ ብላዕ ዝበሃል ኣብ መጽሓፍ ቅዱስ ከማን ከምኡ ከምቲ ዝፈልጦ ስኻትኩም ዝያዳ ትፈልጥዎ anyway ስለዚህ ስኒ ኣማራጭ ኣይኮነን እዚ ክብለኩም ይደሊ ነቲ ወረቐት ኢልና ጥራይ ኣይኮናን ካ ክንሰርሕ ዘለና ንዓና ነብስና ከማን ስኒ ትዝበለጸ ያ ወፊርካ ክትኣቱ ወይ ዝኾነ ስራሕ ናትካ ስራሕ ዲኻ ትገብር ያ whatever ስኒ ንዓኻ ዝዕግበካ ስራሕ ስኒ ክትረክብ ክትፍትን ኣለካ ማለት ዝኾነ ኦንላይን ሾፕ ወይ ኦንላይን ድሕር ገለ ሰሪሕካ እሱ ከማን ስራሕ እዩ ማለት ስኒ እቲ ጥራይ ካብ መንግስቲ ኣይትጸበይ ማለት እዩ ብሓጺሩ ስለዚ ኣብ ከምኡ እንድሕር ከምኡ ሓቲተውኩም ብዝካል መጠን ፌስት አንሽተልን ክትረኽቡ ፈትኑ ኣብዚ ከማን ኣብቲ ቴሌግራም ከመይ በቪያብን ክትጽሕፉ ትኽእሉ ኣብቲ ቴሌግራም ናይ ኣጆና ኢልኩም ትረኽብዎ ይኹም ክሕግዘኩም ተስፋ ይገብር ሰሰናይ ጅምኔልኩም ባይ